شالوم شالوم بروخات كمي كأنيهم لمون مصحف قدوس حدا معرف كنا نبينا بمجمرتا جنا እግዚአብሔር ዝተመስገነ ይሁን ቃል አምላክ እንታይ ብል ከም ተምሃራይስ ንእዝነይ እንታይ ግበሩ አንቃሕ ይሉ ሎሚ ከም ተምሃሩ እዝንና ይንቃሕ ሎሚ ምስ ቃል አምላክ ምስምማዕ ይኹነልና ምስ ቃል እዝንና ይከፈት ናብቲ ቃል ከነድህብ ድማንስ ንሊድያ ልባ ከፈተላ ከም ተባህለ ልብ ነፍስ ወከፍ ክኽፈት ብሽም ኢየሱስ ይጽልይ ኣለኹ ጌታ ኢየሱስ ክርስቶስ እዘን አነ ዝነግረኩም ቃላት መንፈሴን ህይወቴን ካይሉ ስለዚ ሎሚ እዚ ቃል እዚ መንፈስ ህይወት ክኾን ብሽም ኢየሱስ ይጽልይ ኣለኹ በጌታ በኢየሱስ ክርስቶስ ስም ከምቡበኤ ኦሪት ዘዳግም 28 ካብ 1 እስካብ 14 ክኸውን ድማ እዩ ቃል እግዚአብሔር አምላካ አጸብቅካ እንተ ሰማዕካ እዛ አነ ሎሚ ዝዘካ ዘለኹ ኩሉ ትእዛዝ ተጠንቂቅካ እንተ ገበርካዮ እግዚአብሔር አምላካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ ቃል እግዚአብሔር አምላካ እንተ ሰማዕካ እዚ ኩሉ በረኸት ክመጸካን ክረኽበካን እዩ ንስኻ ኣብ ከተማ ብሩኽ ትኸውን ንስኻ ኣሞሮር ድማ ብሩኽ ትኸውን ፍረ ከርስኻን ፍረ ምድርኻን ፍረ ማልካን ሙላድ ላምካን ምፍራይ ባጊዕካን ከዓ ብሩኽ ይኸውን መሶብካን መልወሲኻን ብሩኽ ይኸውን ንስኻ ኣብ ምእታውካ ብሩኽ ትኸውን ንስኻ ኣብ ምውጻኻ ብሩኽ ትኸውን ነቶም ዝለዓሉኻ ጸላእትኻ እግዚአብሔር ኣብ ቅድሚኻ ተሰዓርቲ ይገብሮም ብሓንቲ መንገዲ ይወጹኻ ኣብ ቅድሚኻ ድማ ብሸውዓተ መንገዲ ይሃድሙ እግዚአብሔር ኣብ ቆፎኻን ኣብ ኩሉ ተግባር ኢድካን በረኸት ይእዝዘልካ ኣብታ እግዚአብሔር አምላካ ዝሃበካ ምድሪ ድማ ክባርኸካ እዩ ትእዛዛት እግዚአብሔር አምላክ እንተሓለኻ በመንገዱውን እንተከድካስ እግዚአብሔር ከምቲ ዝመሓለልካ ንዑ ተቀደሰ ህዝቢ ገይሩ ከቆመካ እዩ ኩሎም ህዝብታት ምድሪ ከዓ ብስም እግዚአብሔር ከም ተጽዋዕካ ይርዩሞ ይፈርኹኻ ኣብታ እግዚአብሔር ንዓኻ ክህበካ ነቦታትካ ዝመሓለሎም ምድሪ ኣፍረ ከርስኻን ኣፍረ ማልካን ኣፍረ ምድርኻን እግዚአብሔር ብጽቡቅ ከብዝሓካ እዩ ዝናብ ምድርኻ ብግዚኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባርኽ እግዚአብሔር ትጽቡቅ መዝገቡ ሰማይ ክኸፍተልካ እዩ ንብዙሓት ህዝብታት ከተለቅሕ ኢኻ ንስኻ ገለኳ ኣይትልቅሐን ኢኻ ነዛ ኣነ ሎሚ ዝእዘካ ዘለኹ ትእዛዛት እግዚአብሔር አምላካ ክትሕልዎን ክትገብሮን እንተ ሰምዓካዮ ካብዛ ኣነ ሎሚ ዝእዘካ ዘለኹ ኩሉ ነገር የማን ወይን ጸጋም እንተ ዘይግለስካ ንኻልኦት ኣማልኽትኻ ተገልግሎም ደድሕሪኦም እንተ ዘይሰዓብካ ድማ እግዚአብሔር ርእሲ እምበር ጭራ ኣይገብረካን ብላዕሊ ጥራይ ትኸውን እምበር ብታሕቲ ኣይትኾንን አሜን